ትርፍና ከዋኽብቲ ስፖርት እያ ክትከውን። ዝኸበርኩምን ዝኸበርክንን ተዓዘብትና፣ ከም ዝፍለጥ እዛ መደብ እዚኣ ወትሩ ኣብ ውሽጢ ሃገር ንዝፈረዩን ገና እውን ንዝፈርዩ ዘለዉ ዝተፈላለዩ ኣብ ኩሉ ዓይነት ስፖርታዊ ንጥፈታት ብቕዓቶም ብዝግባእ ዘንጸባረቑን ስፖርተኛታት ካብ ክልቲኡ ጾታ ኣብ ግምት እትያ እትድህስስ መደብ እያ። እዛ መደብ እዚኣ ካባኹም ካብ ተዓዘብትና ብዙሕ ደገፍን ሓገዝን ንጽበየላ መደብ እያ። ምኽንያቱ ንብዙሓት ኣብ ዝተፈላለየ ሞያታት ቀደም ብዙሕ ታሪኽ ንዝሰርሑን ንድሕረ ባይትኦም ዳህሲስና ኣብዛ መደብ እዚኣ ከነቕርቦም ስለ እንደሊ ናይ ኩሉ ተዓዛብን ደጋፍን ሓገዝ ኣብዛ መደብ ክህልወና እንዳተላበና፣ እምበኣር ንሎሚ ኣብ መኸተ ጉስጢ ሃገርና ዓብዪ ኣስተዋጽኦ ዝገበረ ገይሩ ዝሓለፈን ስዉእ ዳንኤል ገብረ መስቀል ወይ ድማ ወዲ ኣፍሮ ንዝድህስስ፣ ንድሕረ ባይትኡ ዝድህስስ መደብ እዩ ክህልወና። ወዲ ኣፍሮ ፍሉጥ ተጓሳጣይ ኣብ ዝነበረሉ ግዜ ናቱ ብቕዓት ከመይ ከም ዝነበረ፣ ተወዳዳርነቱ ማዕረ ክንደይ ይኸይድ ከም ዝነበረን ዝድህስስ መደብ እዩ ክህልወና። ስለዚ ናብ ሙሉእ ትሕዝቶ እቲ መደብ ከብለኩም፣ ሰናይ ምክትታል። ውድድር መኸተ ጉስጢ ኣብ ሃገርና ሓደ ካብ ተፈተውትን ዓቢ ታሪኽ ዘለዎን እዩ። እዚ ዓይነት ስፖርት ኣብዚ እዋን ብደረጃ ዓለም ኣማኢት ሚልዮናት ዶላር ዝስልዖ እዩ። ሓደ ካብቶም ልዑል ሸፈነ ማዕከናት ዜና ስፖርት ዝረኽቡ ዘለዉ ውድድራት እውን እዩ። ውድድር መኸተ ጉስጢ ጉልበትን ፍሉይ ጥበብን ዝሓትት ዓይነት ስፖርት ምዃኑ ክኢላታት ናይዚ ዓውዲ ይሕብሩ። በቲ ህቡብን በሊሕን ኣሰልጣኒ መኸተ ጉስጢ ዝነበረ መሓመድ ያሲን ወዲ ያሲን እዩ ሰልጢኑ። ብጽሙእ ሰውነትን ኣብ ዓንኬል መኸተ ጉስጢ ኣትዩ ሓያላትን ጉልቡታትን ተጓሰጥቲ ኣብ መሬት ብምስጣሕ እዩ ዝልለ። ሻምፕዮን መኸተ ጉስጢ መላእ ኤርትራን ኢትዮጵያን ዝነበረ ዳንኤል ገብረ መስቀል ወዲ ኣፍሮ። ዳንኤል ገብረ መስቀል ኣብ ገዛ ባንዳ ጥልያን ኣስመራ ዝተወልደ ኮይኑ፣ ብዝያዳ በታ ወዲ ኣፍሮ ትብል ቅጽል ስሙ ዝልለ ዝነበረ ታሪኽ መኸተ ጉስጢ ሃገርና ብፍሉይ ዝዝክሮ ተጓሳጣይ እዩ ነይሩ። ወዲ ኣፍሮ ናይ ትምህርቲ ግዜኡ ምስ ኣኸለ፣ መባእታ ኣብ ቤት ትምህርቲ ኣዲስ ኣለም፣ ማእከላይ ደረጃ ኣብ ቤት ትምህርቲ ጎዳይፍን ዳሉልን፣ ናይ ካልኣይ ደረጃ ትምህርቱ ድማ ኣብ ቤት ትምህርቲ ባርካ ተኸታቲሉ። ዳንኤል ወዲ ኣፍሮ ገና ወዲ 13 ዓመት እንከሎ'ዩ ፍቕሪ መኸተ ጉስጢ ክሓድሮ ጀሚሩ። ነቲ ብትዕዝብቲ ጥራይ ዘፍቅሮ ዝነበረ መኸተ ጉስጢ ተሳታፊኡ ንምዃን ኣብ ትሕቲ ወዲ ያሲን ልምምዳቱ ከካይድ ጀሚሩ። ኣብ ሓጺር እዋን ድማ'ዩ ኣብ ዓንኬል መኸተ ጉስጢ ወሪዱ ክጓሰጥ ዕድል ረኺቡ። ዳንኤል ከም ቦክሰር ጥራይ ዘይኮነስ ኣክቲቪቲ ዘለዎ ተመራጻይ ኮንቲኒዋን ምሳኻ ክገልጸልካ ዘይምኖ ተጓሳጣይ ነይሩ። ዳንኤል ክስዕር እየ ኢሉ ዝስዕር ተጓሳጣይ። ዳንኤል እቲ ሞመንቱም ናቱ እቲ ቁስቋሲኡ ክዛረብ ከለኹ ሕጅስ ይረኣየኒ እዩ። ዳንኤል ተባዕ ደፋር ተጓሳጣይ፣ ኮሪዑ ዘኹርዓካ ተጓሳጣይ ነይሩ። ዝኾነት ትኹን ጸወታ ናይ መኸተ ጉስጢ ክትሓልፎ ዘየፍቅድ ዝነበረ ወዲ ኣፍሮ፣ ሓደ እዋን ሓሚሙ ኣብ ሕክምና ደቂስሉ ኣብ ዝነበረ እዋን፣ ገመድ ኦንፊጅን ፈቲሑ ክኸይድ ፈተነታት ኣካይዱ ከም ዝነበረ እውን ይዝንቶ እዩ። ዳንኤል ኣብ መኸተ ጉስጢ ዝነበሮ ፍቕሪ ብጣዕሚ ኣዝዩ ፍቕሪ ነይሩ። ኣብ ዝኾነ ነገር ወላ ሓደ ግዜ እውን ሓሚሙ ነይሩ ብሕክምና። ነቲ ውድድር፣ ውድድር ኣሎ ምስ ተባህሎ ካብቲ ሕክምናስ፣ ካብቲ ሕክምና ኢንፊጅን ፈቲሑ ክመጽእ ከማን ስታይ ገይሩ። እቲ ኣብኡ ዘሎ ዶክተር እንታይ ኢኻ ትገብር ዘላ? ቁሩብ ስታይ ትገብር እንዲኻ፣ ኩነታት ጥዕናኻ ተኸታተል። ነታ ውድድርስ፣ ብዛዕባ እቲ ውድድርስ መሊሱ ሕማም ወሲኹሉ። ውድድር ሓልፈኒ ኣሎ ኢሉ። እንጂ ብጣዕሚ ውድድር ኣብ መኸተ ጉስጢ ዝነበሮ ዳንኤል ፍሉይ፣ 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 ብጣዕሚ ፍሉይ ነይሩ እቲ ስታይ። ዳንኤል ኣብ መኸተ ጉስጢ ዝነበሮ ፍቕሪ እንታይ እሞ ክብለካ? ከምኡስ ኣብ በይነ ኣለዉ ንፉዓት፣ ብዙሓት ንፉዓት ሰልጢና ኢና። ዳንኤል ግን ጸወታ ክትገብር፣ ንቀሳቐስ ተጓሰጥቲ ኣለዉኻ ዶ ክብለኒ ከለዉ፣ ምስቶም፣ እቶም ንፉዓት ፍሉጣት እዮም፣ ምስኣቶም እየ ኣነ ይገልጾ ነይረ ንዳንኤል። ንምንታይ? ኮምፕሊት ምን ፍርሒ ዝብላስ ኣብ ጥቕኡ ይትቐርብና፣ ብኡ ፈትዎ ነይረ። ደፋር ተጓሳጣይ ነይሩ። ትዝከረና ኣነ ምስ ሓደ ጦር ብርቱዕ እዩ ዳንኤል፣ ክቐትሉኻ እዮም። ሎምስ ኣይትስእን ኢኻ ዳንኤል፣ ገለ መለ ከማን ንዑ ብልዎ ነይሮም፣ ኮይኖም ክብልዕዋ ክድርብዮ የብሎም። ከምታ ዝበሎ ዝበላ ደርብዮ። መጀመርታ ዙርያ ደርብዮ። ከም ዳንኤል፣ በነ ኩሎም ንፉዓት እዮም፣ እቶም ዘሰልጠንክዎም ኣነ። ሰብ ሹም እዮም። ታሪኽ ዘይበሉ የለን። ኩሎም ታሪኽ ኣለዎም። ዋላ በዓል ዮናስ፣ ኩሎም ተጓሰቲ ታሪኽ ኣለዎም። ናይ ዳንኤል ግን ይገርመካ፣ ኣጆኻ ወዲ ያሲን ኢሉኒ ሓንሳእ፣ ገለ ኢሉ፣ ኩርሚ ኢሉ፣ ኣብቲ ክንቀሳቐስ ከሎ። ስዕረ ደርቢዎ ነቲ፣ ተረዲኣትካ? ብምድርባይ ከማን ብነጥቢ ኣይኮነን። መብዛሕትኦም ብምድርባይ ዝስዕሩ። ስለዚ ኣነ እቲ ክዛረብ ከለኹ እቲ ሞመንቶ ናቱ፣ እቲ ቅስቀሳ ናቱ ይረኣየኒ ኣሎ። መኸተ ጉስጢ ሃገርና እንክለዓል ካብቶም ኣቐዲሞም ዝጥቀሱ ተጓሰጥቲ ሓደ ዝኾነ ዳንኤል ወዲ ኣፍሮ ብዝነበሮ ትሕትናን ምስጉን ጠባይን ከምኡ እውን ምስ ሰባት ዝነበሮ ርክብን ኣዝዩ ተፈታዊ ካብ ዝገበርዎ ረቋሒታት ከም ዝነበረ እዩ ዝግለጽ። ናይ ብሓቂ ዳንኤል ገብረመስቀል ምስ ሰብ ዝነበሮ ርክብ መግለጺ የብሉን። ኣብ ስፖርቲ፣ ንንኣሽቱ ሰባት፣ ንዓበይቲ፣ ብኹሉ መልክዕ ተሪኢኻዮ ዳንኤል፣ ብጣዕሚ ምስ ኩሉ ሰብ፣ ከምቲ ዓቕሙ ክእለቱ ኣብ መኸተ ጉስጢ ዘሎ ከምኡ ኣይኮነን። ምስ ሰባትስ፣ ምስ ዝኾነ ሰባትስ፣ ምስ ዓቢ ዓቢ፣ ምስ ንእሽተይ ንእሽለይ፣ ምስ ኩሉ ክስታይ ኮይኑ እዩ ዝኸይድ ነይሩ። ጥዑም ሰብ እዩ ነይሩ። ዳንኤል ገብረመስቀል ብቴክኒኩ ኢልካ፣ ብጉልበቱ ኢልካ፣ እንዲ ፍሉይ፣ ፍሉይ፣ ፍሉይ ተጻዋታይ እዩ። ብዝኾነ ዓይነት መለኪ፣ ብጠባይ ይበል፣ ብዲሲፕሊን ይበል፣ መጀመርያ ዲሲፕሊን ኣክባሪ እዩ ዳንኤል። ዲሲፕሊን፣ መከተ ጉስጢ ድማ፣ መከተ ጉስጢ ዲሲፕሊን ተደየክብርካ ካልእ ዋላ ሓንቲ ትርጉም የብሉን። ካብ ዲሲፕሊን ጀሚሩ በቲ ቴክኒኩ፣ ፉትወርክ፣ ኣተሃራርሙ፣ ኣሰላልኹ፣ ብኩሉ ዓይነት መዳይ እቲ ብቁዕ ተጻዋታይ ካብቲ ዝነበረ፣ ንኣይ ኮነ ንሱ ፕሮፌሽናል ክጻወት ዝኽእል ተጻዋታይ ነይሩ። ግን ኣጋጣሚ ኣይበለሉን፣ ናብ ኤርትራ መጺኡ፣ ኤርትራ ድማ ሃገራዊ ግቡእ ከይዱ ምስ ከደ ሓሚሙ፣ እቲኣ መስዋእቲ ኣጋጢማቶ። እምበር ንሕና ትጽቢትና ካልእ ነይሩ። ዳንኤል ገብረመስቀል ዋላ ኣብዚ ዝመጻሉ ግዜ ተጻዊቱ ንኤርትራ እሱን ናይ ምጻወት ክስታይ ነይሩ። ንኤርትራስ ገለ ወኪልና ንጻወተሉ መገዲ ክንፈጥርና ተሃባቢና ክስታይ ነብል ይብል ነይሩ። ግን ኣጋጣሚ እታ መስዋእቲ ኣጋጢማቶ። ኣብ 80ታት ኣብ ኣስመራ ስሙ ገኒኑ ዝነበረ ዳንኤል ወዲ ኣፍሮ ጸወታ ኣብ ዘካይደሉ እዋን መላእ ኣፍቀርቲ መኸተ ጉስጢ ናይቲ ግዜ ብፍላይ ድማ ደቂ ገዛ ባንዳ ጥልያን ካብ ዝነኣሰ ክሳብ ዝዓበየ ጸወታ ናይ መተዓብይቶም ዳንኤል ንምክትታል ኣብ ቦታ ውድድር ካብ ጻት ንጻት መሊኦም ደገፎም ይህቡ ምንባሮም ይንገር። ዳንኤል ኣብ ህዝቢ ብጣዕሚ ኣብ ውድድር ክወዳደር ከሎ ዳንኤል ኣሎ ተተባሂሉ፣ ዳንኤል ኣሎ ተተባሂሉ ዝኾነ ሰብ በተለይ ገዛ ማንዳ ሙሉእ ናይ ዳንኤል ንኸይሓልፎ ዝኾነ ገዲፉ ናብቲ ውድድር ይስራዕ። ካብ ህፃን እስካዕ እቲ ዓብየ ገላ ዋላ ስድራ ዋላ ብምሉኦም ዋላ ገዛውቲ ማንም ሰብ ኣብቲ ገዛውትናስ ፃወታ ኣሎ ተባሂልና ዳንኤል ገዛውትና ፅምፅም ኢሉ። ከምዚ ሕጂ ኮሮና ፅምፅም ትብላ ዘላ ከምኣ ከዓ ወዲ ያሲን ከዓ እዚ ዳንኤል ወዲ ኣፍሮ ክፃወት ከሎ ገዛውትና ዋላ ሓደ ሰብ ክትንቀሳቐስ ከማን ኣይትርኢ። ኩሉ ናብቲ ውድድር ዝኣቱ። በርከ ናይ ዳንኤል ውድድር ንክሓልፈካ ማለት ሽዑ ኣብቲ እዋን እዚ ምልስ ኢልካ ክትሪኦ ከለካ ብጣዕሚ ሓደ ነገር እዩ። ከምዚ ናይ ዳንኤል ንክሓልፈካ ንዓኻስ ብወረ ብዕላል ንኸይትሰምዖ፣ ኣብቲ ሪጋ እውን ሰብ ስለ ዝበዝሕ ብዕላል ንኸይትሰምዖ ንክትካፈል ብዙሕ ክስታይ ኢኻ ትገብር። ዳንኤል ተባዕን ደፋርን ተጓሳጻይ ከም ዝነበረ ኣሰልጣኒኡ ዝነበረ መሓመድ ያሲን ወዲ ያሲን ይገልጽ። ዳንኤል፣ እንታይ እሞ ክብለካ፣ ካልእ ተጓሰጥቲ ርኢኻ ቁሩብ ምስ ሓደ ክትገጥም ከለኻ ኣብ ኩላህና ነበረ እዩ። ሸኪ ትገብር ኢኻ። ፍርሒ ቁሩብ። ዳንኤል ፍርሒ የላን ናብኡ ኣይትቐርብን። እንታ ምስ ገለ ሕጂ ምስዞም ጣውስ ገለ ገለ ዝፃወት ከሎ ጸባ ስትየና እንዲና ንብሎ። ሸብዑ ካባይ ክትጸግቡ ኢኹም እዩ ዝብለካ ዳንኤል። ምሉእ እታ ሽሙ እቲ ሃፍ እቲ ዩኒፎርም ናቱ ጥራይ ይኸይፈካ። ቀጢን እዩ። ከም ቅጥኑ ግን ኣይኮነን ጸወቱ። ሓዲድ እዩ። ሓዲድ ማለት ብዓረብ እንዲ ሓፂን ማለት እዩ። ከመይ ገይሩ ባልታ ትንክፍ ተቢሎም ዕልው እዮም ዝብሉ። መብዛሕትኦም ኣነካወት እዩ ዝሰርሕ። ኣይትጸግቦን ኢኻ ጸወቱ ስለ ድርብዮ። ዳንኤል ኣብ ኣስመራ ምስ ጋንታ ፖሊስ ተጠርኒፉ ዝተፈላለዩ ውድድራት ኣካይዱ። ብተወሳኺ እውን ወዲ ኣፍሮ ኣብ 1987 ሻምፒዮን መኸተ ጉስጢ መላእ ኤርትራን ኢትዮጵያን ክስመ በቒዑ ምንባሩ ሰነዳቱ ይሕብሩ። ናይ ዳንኤል ሽዑ እቲ ውድድር እቲ ንከታተሎ ነርና። እሱ እኳ ንሕና ኣብ ኣስመራ ኢና ነርና። ኣብ ናይ ኣዲስ ኣበባ ውድድር ነይሩ፣ ኣብቲ ክፍለ ሃገር ተወኪሎም ኣብ ኢትዮጵያ እዮም ዝፃወት ነይሮም። ሕጂ ናይ ዳንኤል ንከታተሎ፣ ከም ጅሮኒ እዩ። ስዒሩ፣ ስዒሩ እንዳልካ ኣብታ ፋይናል በፂሑ ማለት እዩ። እታ ፋይናል ምስ በፅሐ ከዓኒ ኮኸብ ዝወሰድካ ሓደ ሰብ እዩ። ሕጂ ዳንኤል ምስ ተዓወተ ኣብቲ ውድድር መግለፂ ኢና ስኢንናሉ። ንሕና ሕጂ ብቴሌቪዥን ኢና ሽዑ። ቲቪ፣ እታ ስፖርት ዜና፣ ሓፀረት ዳንኤል ስኢኑ ዝተባሃለስ ሓደ ዓብዪ ነገር እዩ። እቲ ገዛውትና ነበረ ክስታይ መግለፂ እውን ኣይነበሮን። ከም ታሕጓስ ሕጉስ ነይረ ብዘይ መጠን። በይነይ እንዳተዛረብኩ እውን ይኸይድ ነይረ ኸውን፣ ሕጂ ኣይዝከረንን። ሞሜንቶ ካብ ኩሉ እቲ እጋሩ ይንቀሳቐስ ከሎ፣ እንታይ ኢሉ እንድሕር ጠሚቱ ሓንቲ ካሶተ ናይቲ ጸላኢኡ እንድሕር መጽያ ስኬፕ ገይሩ እቲ ድድርቢ ተጓሳጣይ። እንታይ ዓይነት እዩ፣ እንታይ፣ ከመይ ኢኻ ትዕልሞም ኢሉና እቲ መዓልቲ። እዞም ናትካስ ኣብ ነካወት ይስዕሩ። ሓቦኛታት እዮም። መዓንጣ ኣላ፣ ሓይሊ ኸኣ ኣላ እየ ዝብሎም። ንነብሰይ ኣነ ኢዳነ። ተጓሳጣይ እንድሕር ሪኤዮ ተፃዊቱ ወፅእ ሰዓር ይሰዓር፣ እቲ ዘድልዮ ንዕኡ ከምዚ ገይረ ከዓ እዚኤታት ብዝበለፀ እየ ዘበርትዕ ነይረ። በዚታት ምኩሕ እየ። ተጓሰጥቲ ሳምሶን፣ ዳንኤል ነይሩ፣ ኑረዲን ዝብሉ ዓዲ እንግሊዝ ዘሎ ብዙሓት ኣብ ወፃኢ ኣሎ። ሓሙሽተ ሽዱሽተ ተጓሰጥቲ ነይሩ፣ ምስዞም ናይ ወፃኢ ክፃወቱ ዝኽእሉ። ተረዲእካ? ግን ሓይሊ ነበረን። ኣዲስ ኣበባ ናትና እንታይ ሽሙ ነይራ። ኣሜሪካ ናትና ኣዲስ ኣበባ። ተረዲእካ? ካብ እምበር ንፉዓት እዮም ብጣዕሚ በቃ ደቂ ሃገርና በላሕቲ እዮም። ፍርሒ የለን። ኣነ ፍሉይ ኣነ ነንሪኦ ብቪድዮ ኣነ እንዲ ኣነ ሕጂ ብቀዳማይ ናይ ሎሚ ዓመት ኣዲስ ኣበባ ከይደ ነይረ። ኣብ ገለ ኣርዮምኒ ፍሉይ በቃ እንዲ ክትሪኦ ትስንብድ ኢኻ። ኩሉ ህዝቢ ድማ ትፈዞ ናብ ዳንኤል እዩ። ኩሉ ወላ ኢትዮጵያዊ ወላ እቲ ናይ ጦር ዋላ ምክንያቱም ኣካይዱ ጽቡቅ እዩ። ትሬኒንግ ጸወቱ ጽቡቅ እዩ። ፉትወርኩ ኣተሃራርሙ ትሪ ኣሎ። ኩሉ መዳዩ ሓያል ተጻዋታይ ስለ ዝነበረ ነቲ ሰብ ብኩሉ በቲ ኣጻወቱ ማሪኾ። እቲ ህዝቢ ብጀካ ዳንኤል ካልእ ድብል የለን። ኣብ 1988 ዳንኤል ብዝተገበረሉ ዕድመ መሰረት ናብ ኣዲስ ኣበባ ብምኻድ ምስ ጋንታ ሓይሊ ባሕሪ ተጠርኒፉ ውድድራት ኣሰላሲሉ ነይሩ። ንሱ ኣብ ኣዲስ ኣበባ ምስ ሓይሊ ባሕሪ ኣብ ዝጸንሓሉ እዋን ኣብ ዝተፈላለዩ ውድድራት ዓበይቲ ሽልማት ክዓትር በቒዑ እዩ። ብተወሳኺ ዳንኤል ወዲ ኣፍሮ ኣብ የመን ኣብ ዝተኻየደ ውድድር መኸተ ጉስጢ ብምዕዋት ወርቂ መዳልያ ክሽለም ክኢሉ እዩ። ዳንኤል ወዲ ኣፍሮ ኣብ እዋን መግዛእቲ ደርግ ኣብ ዝካየድ ዝነበረ ውድድራት መኸተ ጉስጢ መንጋጋ ወተሃደራት ደርጊ ብምህራም ንልቢ ኤርትራውያን ደገፍቱ የረስርስ ምንባሩ ይንገረሉ። በቃ ገርመካ ዳንኤል ኣብቲ ውድድር ክኣቱ ከሎ ኣብ እቲ ውድድር ምስ ዳንኤል ዝፃወቱ እቶም ናይ ደርግ እቶም ዝበርቱ እዮም፣ እቶም ሓያላት እዮም። ዳንኤል ሪግ ክኣቱ ከሎ እቲ ሰብ ኣብ ውሽጡ ከማን ድምፂ ናይ ዝኾነ ምንቅስቃሳዊ፣ እቲ ድምፂ ናይቲ ምንቅስቃስ ናይቲ ኩሉ ናይ ሰብ ክሳብ ዳንኤል ፍርሒ ስለ ነበረ ብምሉእ ጸጥ ይብል። ሕጂ ዳንኤል ክጻወት ከሎ፣ ዳንኤል ክጻወት ከሎ፣ እቲ ጸወታ፣ ዝወዓለ ነገርካ እዩ። ክትሪኦ ከለኻ ብጣዕሚ ሰሓቢ እዩ ነይሩ። ህዝቢ ከዓኒ ከብዱ እዩ ዝሓቁፍ ነይሩ። ኩሉ መዓልቲ ዳንኤል ከም ዝስዕር ብውሽጥኻ ኣሎ ክስታይ። ከም ዝስዕር ትተኣማመን ኢኻ። ግን ይስዕር ኢልካ ከዓኒ፣ ይስዕር ኢልካ ከዓኒ ክስታይ ትገብር ኢኻ፣ ትፈርሕ ብውሽጥኻ። ሽዑ እቲ ጸወታ ምስ ረኣኻዮ ግን፣ እስኪ ንዳንኤልስ ምስቲ እቶም ክኣትዉ ከለዉ ኣብቲ ሪንግ ዳንኤል ቀጢን እዩ ነይሩ። ኣብ ሪንግ ክኣትዉ ከለዉ ዳንጎኦምን ሰለፎምን ገለ ክትሪኦም ከለኻ ቧዕ ትፈርሕ ኢኻ። ዋላ ብኩሉ ፊዚካሎም ክትሪኦም ከለኻ ዳንኤል ቀጢን፣ ብኣንጻሩ ዳንኤል ቀጢን እዩ ነይሩ። ሕጂ ክጻወቱ ከለዉ ጸወታ ምስ ተጀመረ ጀሚሩ፣ ክስታይ ኢኻ ትኸውን። ብጣዕሚ ከምቲ ናይ ስፖርት ባህሪ ትፈርሕ። ሽዑ ዳንኤል ጸወታ ምስ ጀመረ ኣብ መንጎ ሽዑ እንታይ ይገብሮም? ጽቡቅ ገይሩ የውድቖም። ኔክኣውት ምስ ተሰዓሮም ሰብ ስጋዕ ኣብ ሪንግ ዘሊሉ ሪንግ፣ ኣብቲ ሪንግ፣ ኣብቲ ሪንግ እዩ ዝኣቱ። ኣብ ሪንግ እዩ ዝኣቱ። በቃ ሪንግ ክትኣቱ ነታ ጸወታ ከማን ኣብ ቦክሲ ሽዑ ፖሊስ መጽሰካ፣ ገለ ግብረካ፣ ገልጠምጠም እዩ ዝመጽእ። ወዲ ኣፍሮ ብጣዕሚ ሓያል ተጻዋታይ ነይሩ። ብጣዕሚ ንሰብ ከኣ የሐጉስ ነይሩ። ሓደ መዓስ ጉሂና ኣይንፈልጥን። ሓንቲ መዓልቲ ዳንኤልስ ጉሂና ኣይንፈልጥን ኢና። ናይ ዳንኤል ብጣዕሚ፣ ፍሉይ ክስታይ ነይሩ። ብኣፍሮ ጸጉሪ ርእሱ ዝልለን ዝጽዋዕን ዝነበረ ዳንኤል፣ ቅድሚ ጸወታ ኣብ ዝረስነሉ እዋን ብርእሰ ተኣማንነት ንመጋጥምቱ ክስዕሮም ምዃኑ ይዛረብ እዩ። ነቲ መሺጥዎ ዝኣቱ ኣፍሮ ጸጉሪ ርእሱ ድማ ብመጻወቱ ከየተንከፈ ጸወትኡ ክዛዝም ምዃኑ ብድፍረት ይሕብር ከም ዝነበረ ይዝንቶ። ሕጂ ኣብዚ ኸኣ እንታይ ትገብር መሲልካ? ኩሉ መዓልቲ ኣብ ሴኮንዲኖ ክትረስን ከለኻ ኣብቲ ናይ ቦክሲንግ ቅድሚ ምእታውካ ትረስን። ሕጂ እቲ ናትካ እቲ ነበረ ሽዑ ማለት እቲ ናትካ መጻወቲ ተጻዋታይ ናትካ ኣንጻር ናትካ ምእንትን ሓደ ነገር ክትርእዮ የብልካ። ቅድሚኡ ሃሊልካ ኢኻ ትመጽእ፣ ነብስኻ ሓቢርካ ስለ ትመጽእ ሽዑ እንታይ ትገብር? ጽቡቕ ጌርካ ዘይትኻ ተለኻኺኻ ተማሻሺጥካ ገለ ኢኻ ክስታይ ትገብር። ጸቢቕካ ኢኻ ትኣቱ። ሞራል ነቲ ሓደ ንኸይትቦ፣ ነቲ ኣንጻር ናትካ መጻወታ ሞራል ንኸይትቦ፣ ንስኻ እንታይ ክትመስል ኣለካ? ኩሉ መዓልቲ ውሽጥኻ ውሽጥኻ እያ። ኣብታ ክትኣቱ ከለኻ ከምኣ ትመስል፣ ይስለጥካ ይስለጥካ ሽዑ ካልእ እዩ። ሕጂ ዳንኤል ወዲ ኣፍሮ ብጣዕሚ ደፋር ነይሩ። ብጣዕሚ፣ ብጣዕሚ ደፋር ነይሩ። ፍርሒ የለ ገለ የለ። ኩሉ መዓልቲ ክስዕር እያ ኣብ ኣፍሮ። ክሰዓር እየ ትበሃል ኣይትወፅን እያ። ዋላ ንሕና ካልኦት ቦክሰራት ከመይ ስዕረት ገለ ተኢሎማ፣ ድሓን ንሪኦ ገሊኦም ንዳንኤል ከምኡ ኢልና፣ ስዕሮ እየ። ስዕሮ እየ፣ ክድርብዮ እየ፣ እዚኣ እያ ዘረቡ ነይራ። ሕጂ ምጻእ ኣቢሉ፣ ከምኡ ሳለ ንሕና ሕጂ ነዚ ጨጉሩ ሚዶ ገይሩ እዩ ዝምሽጦ፣ ኣፍሮ እዩ። ኖን ክትንከፍ እዛ ጨጉረይ ከማን ከም ዘላታ ክትወጽእ እያ ብለካ። ብኣፍሮ ከይተተንከፈት ኢሉ እዩ ዝምካሕ ነይሩ። ማዕረ ከምዚ ትምክሕቲ ነይርዎ ብለካ። እዛ ጨጉረይስ ከይተተንከፈት ክወጽእ ኣለኒ። ነቲ ምሳይ ዝጻወቶም፣ ነቶም ምሳይ ዝጻወቱ ኖን ኣብዚ ክትንክፈኒ፣ እዚኣ ከማንስ እዛ ጨጉረይ ከይተተንከፈት ክወጽእ እየ ኢሉ እዩ ቀጻሊ ክስታይ ዝገብር ነበረ ማለት እዩ። ኣብ መወዳእታ 80ታት ዝነበረ ናይ በዓል ዳንኤል ወዲ ኣፍሮ ጸወታ መኸተ ጉስጢ ልዕሊ ናይቶም ብደረጃ ዓለም ግኑን ስምን ዝናን ዝነበሮም ተጓሰጥቲ መሳጥነትን ሰሓብነትን ከም ዝነበሮ ይንገር። ሕጂ ኣብዚ ናይ በዓል ታይሰን ክንብል ከለና፣ ናይ በዓል ታይሰን ሕጂ ኣብ ከቢድ ጸወታ ኣብ ኣማተር ነይሩ ብዝናህና ኣብቲ ክትወዳድሮ ክተመጣጥኖ ክተምዝኖ ተኾንካስ ናይ በዓል ታይሰን ኣማተር፣ ናህና ኣማተር ናቶም ከዓ ፕሮፌሽናል። ናይ በዓል ታይሰን ሓይሊ ኣለዎ፣ ጎነጽ ኣለዎ። ንድርኢ ማለት እዩ። ንድርኢ ኮፍ ኢሉ ንድርኢ ሰብ ናይ ክልቲኤን ኣምጺኻ ተሪኻ ዓይነት ዝፍትወካ ተልካያ ዝኾነ ሰብ እታ ናይ በዓል ዳንኤል እንታይ እዩ ዝመርጾ ተልካ ሕጂ ቴክኒክ፣ ምህዳም ኣሎ፣ ምስለኻ ኣሎ፣ ዳንስ እዩ። ከምዚ ዳንኤል ወዲ ኣፍሮስ በዚኣ ጸኒሑ ናብዚኣ ኸይድ፣ ካብዚኣ ጸኒሑ ናብዚኣ። በዓል ታይሰን ሕጂ ትኽ ኢሎም ማለት ናይ ጎነጽ ክስታይ ነይሩ፣ ናይ ሓይሊ እዩ። ሕጂ በዓል ዳንኤል ኣብቲ ቴክኒክ፣ ታክቲክ፣ እንታይ ክገብር ዘሎ እቲ ቦክሰር ተመጺእካ ናበይ ትኸይድ፣ ናበይ ትእለይ እንዳበለ፣ ከምኡ ስለ ዝጻወትና ናይ ዳንኤል ሕጂ ሰሓቢ እዩ ነይሩ። ከምልጥ ከሎ፣ እቲ ውሽጡ ክስደዶ ከሎ እንዳምለጠ፣ ምስ ኣምለጠ እንታይ መልስ፣ በቃ ከምዚ ድራማ እዩ ናይ ዳንኤል ነይሩ ዝጻወቶ። ብጣዕሚ ሰሓቢ፣ ሃስያ ዘሎ ከማን ኣይመስልን እዩ ክትሪኦ። ክትሪኦ ከለኻ ኮፍ ኢልካ፣ እቲ ክገብሮ ከሎ ከውድቖም ከሎ ኢኻ ትገርመካ እምበር፣ ደሃሲ ዘሎ ከማን ኣይስምዓካን እዩ። ዝጻወቱስ ጽፉፍ፣ ከም ደይሕዙ ገብሮም፣ ክሕዝዎ ተደልዮም ከም ደይሕዝዎ። ሕጂ ዳንኤል ከምዚ ነይሩ። ዳንኤል ኣብ ኣዲስ ኣበባ ክነብር ድሕሪ ምጽናሕ እዩ ኣብ ግዜ ወራር ወያነ ምስቶም ኤርትራውያን ጥራይ ብምዃኖም ብስርዓት ወያነ ብግፍዒ ዝተሰጉ ኤርትራውያን ናብ ሃገሩ ተመሊሱ። ዳንኤል ሕጂ ገርመካ ሓደ ግዜ፣ ፍሉይ ንዓይ ፍልይቲ ነበረት። ኣብ ፖቸቪላ ሓደ ብርቱዕ ተጻዋታይ፣ ብርቱዕ ሓያል ተጻዋታይ ምስኡ በጺሕዎ ማለት ፋይናል ማለት እዩ። ፋይናል ምስ በጽሐ እቲ ወዲ ቅድሚኡ ክጻወት ክመጽእ ከሎ ምስ ካልኦት ክጻወት ከሎ በብጅሮን እንዲኻ ትጻወት። እቲ ሓደ በዚ መጽእ፣ እቲ ሓደ መጽእ። ሕጂ ጅሮን ፍታ ጅሮን ክመጽእ ከሎ ፋይናል ሽዑ እቲ ግሙት ኢኻ ፋይናልስ መን መን ንራኸቡ። ሕጂ እቲ ብኣንጻር ናይ ዳንኤል ቦታ A B ኣብታ ኣየሩ እንዳሰዓረ ብኔክኣውት ኣየጽንሖም እዩ። ሓያል እቲ ናይ ዋልያ እዩ ነይሩ እቲ ወዲ። ይሃርሞም፣ ኮፍ ኣብሎም፣ ይቑጸር፣ ይኸዱ፣ ይስዕር። ኔክኣውት እንዳሰዓረ መጽእ። ዳንኤል ከኣ ብነጥቢ ብክእለት ከኣ እንዳሰዓረ መጽእ። ፋይናል ሽዑ ተራኺቦም። ኣብቲ መጨረሽታ ምስ ተራኸቡ፣ በቃ ወዲ ያሲን ሽዑ ዳርጋ ስልጣን እዩ ማለት እዩ። ይቕለው እዩ። ሰብ ዳርጋ ኩላትካ ኢኻ ትቕሎ። የማን ጸጋም፣ የማን ጸጋም ኢኻ ትኸይድ። ሕጂ ምስ ኣውት ኦፍ ትሪንግ ዳንኤል እቲ ጸወታ ሓያል እዩ ነይሩ። እቲ ወዲ ብርቱዕ እዩ ነይሩ። ዳንኤል ኣጋጣሚ እቲ ወዲ ይሃርሞ። ምስ ሃረሞ ዳንኤል ወዲቑ። ፍሉይ ማለት እዩ። ምስ ወደቐ ኩል መዓልቲ ጉስጢ ወዲቕካ፣ ተወዲቕካ፣ ብዙሕ ነገር እዩ ዝጠፍኣካ። ክትገብሮ ዝሓሰብካ ፍንጣሓካ። እዚ ኸኣ እቲ ኣብ ቦክሲንግ ዘሎ እቲ ዝፈልጥ እዩ ዝፈልጦ ነዚ። ነቲ ቦክሲንግ ዘሎ ሰብ ይፈልጦ እዩ። እቲ ኣጋጣሚታት ዝዝከሮ ምኾኑ ኣብ ቦቦቶም ኮይኖም። ሕጂ ዳንኤል ወዲቑ ክቁጸሮ ጀሚሩ። ምስ ቆጸሮ ሽዑ ዳንኤል እቲ ዝግበር ናይ ስፖርት ኣገባብ ገይሩ ንሰልጣኒኡ ንወዲ ያሲን በታ ሴኮንድ ናቱ ስታይ ነይሩ ምልክት ገይሩ ብኢዱ ገይሩ ኣጆኻ ኢልዎ። ኣጆኻ ኢልዎ። እቲ መሓራይ ከኣኒ ብኣንጻሩ ኮይኑ ይጽበዮ ዘሎ። ቦክስ ምስ ተባህለ ከኣ ቀልጢፉ እንታይ ክገብር ደልዩ ኣታክ ክገብሮ እዩ ምስ ሃረሞ ክስታይ ክወድእ። እዞም ኩሎም ዋልያ ከኣኒ በቃ ሓደ ዓብዪ ክስታይ ኮይኑ ንዳንኤል ካልኣይ ነይሩ ሳምሶም ንዖም ጥራሽ ካብቲ ስፖርቲ ክስንብዱ ክጠፍኡ እዮም ደልዮም ነይሮም። ሓያላት እዮም ነይሮም። ሕጂ ምስ ተቖጸረ ሓደ ክልተ ምስ በሃለ ዳንኤል ኣጆኻ ኢሉ። ኣጆኻ ኢሉ ተሲኡ። ምስ ተስኣኻስ ኣይቀንዓካን እዩ ብዙሕ ቦክሲንግ። ተተሃሪምካ ኣይቀንዓካ። ዳንኤል ሽዑ ተሲኡ እቲ ጸወታ መዚኑ ነቲ ተጻዋታይ ኣውዲቑ፣ ኣውዲቑ፣ ኣውዲቑ ስዒሩ። ብጣዕሚ ሰብ ደገረመ፣ ንዓይ ደገረማትኒ። ከምኡውን ኣሰልጣኒ ወዲ ያሲን እንታይ ይብል? ኣነ ኩሉ መዓልቲ ዝብል፣ ብኣ ካብኣ ተመርኲሱ ማለት፣ ኣነ ንተጓሰጥቲ ወዲቖም ተሲኦም ዝስዕሩ እየ ደሰልጥን ኢሉ ወዲ ያሲን። ከም ትምክሕቲ ስጋዕ እዛ ሕጂ ንሳ እዩ ዝዛረበላ። ብጣዕሚ ኣብታ እዋን እቲኣ ሰብ ዋላ ሓንቲ እንድዒ ካብ ቁጽጽር ወጻኢ ኮይኑ፣ ዳንኤል ምስ ሰዓረ ተሓጒስና፣ እዚ ነይሩ ማለት እዩ ካብቲ ፍሉይ ኣጋጣሚ። እምባእ፣ ዳንኤል እንዲ መን ኣብ ኢትዮጵያ እንኳ ክንዱ ዝጻወቱ ኣሎ ኢልካ ኣይትጽበይና። ምክንያቱ ሓደ ምስቲ ቁመኑን ምስቲ ዘሎ ነብሱ ብዙሕ ኣይኮነን፣ ግን ሰብ ነቲ ቁመና ርእዮ ብዙ ይደፍሮ ነይሩ። ደሓር ግን ከም ዘይደፍሮ በዓል ተፈራ ተክለ ዝበሃሉ ኣሎ፣ ብጣዕሚ ክንዲ ገሊኦም ዝኾኑ ናይ ኢትዮጵያ ሻምፒዮን ዝኾኑ እዮም፣ ናይ ጦር ሃይሎች ሻምፒዮን ዝነበሩ እዮም። ንሱ ኣነ ክገጥም ርእዮ ኣለኹ ብኣካል። ኖካውት፣ ዴድ ኖካውት እዩ ስዒሮ። ዴድ ኖካውት። መንም ንተፈራ ተክለ ዝተባሃለ ተጻዋታይ ኣውዲቑ ስዒሮ ዝፈልጥ ሰብ የለን። ንመጀመርያ ግዜ ዳንኤል ገብረመስቀል ሸኣ ኖካውት ምስ ሰዓሮ ኩሉ ሰብ ንዳንኤል ተፈራሂ። በቃ ምስ ዳንኤል እንተተባሂሉ ዝኾነ ተጻዋታይ ይፈርህ። ቀጢን ጽሙእ ተኽለ ሰውነት ዝነበሮ ስዉእ ዳንኤል ወዲ ኣፍሮ ዝያዳ ኣብ ምንቅስቓስ እግርን ጉስጢ ኣብ ምስትብሃልን ብልጫ ከም ዝነበሮ እዮም መወዳድርቱ ዝገልጹ። ብዘይካዚ ዳንኤል ኣብ ግዜ ልምምድ ንዝተባህሎ ሰሚዑ ዘተግብርን ንኩነታት መጻውቱ ብዘረባ ኣማኻሪኡ ኣብ ምስትብሃል ልዑል ብልጫ ከም ዝነበሮ እዩ ዝንገረሉ። ቀንዲ ሕጂ እቲ ጉልበት ክም ዳንኤል ሕጂ ኣብ ቴክኒክ ነይሩ። ናቱ ብልጭ እቲ ቀንዲ ክስታይ እንዳትለን ዘላ ሓቀይ ቀንዲስ ኣብ ቴክኒክ ነይሩ። ቴክኒክ ነይሩ። ልዕሊ ዝኾነ ይኹን ከኣኒ ካብ ምስላኹን ገለመለን ኣብ እግሪ ነይሩ። እግሪ ምቅያር። እቲ እግሪ ምቅያር ሕጂ ከመይ ገይሩ ቀያይሮ ነይሩ? ብእግራ ከተስሕት ከለኻ ከቢድ እዩ። ብእግራ ከተስሕት ከለኻ እንታይ የጋጥመ? ብእግራ ከተስሕት ከለኻ ብሶሊካ ከተስሕት በበይኑ እዩ። ሶሊካ ከተስሕት ከለኻ ምስ ኣእዳውካ ኩሉ ዲፈንስ ተኸላኺልካ ክትገብር። ብእግራ ከተስሕት ከለኻ ክብድ በለት እያ። ብኸምኡታት ናይ እግሪ ምንቅስቓስ ነይሩ። እሱ እቲ ቀንዲ ፍሉይ ክስታይ ደብሎ ነይሩ ማለት እዩ። ኣብ ዝኾነ ኣብቲ ናይ ትሬኒንግ ሰዓታት ዝተምሃርካዮ ዝተዋሃብካዮ ቀልጢፍካ ናይ ምቕባል፣ ቀልጢፍካ ናይ ምቕባል ምትግባር ነይሩ። ከተተግብር ዝኾንካ ኣብቲ ቦክሲንግ ቁርዚ ለይ ጌጋታት ኣጋጢምካ ከም ካልእ ዓይነት ስፖርት እውን ኣብ ምውዳቕን ገለን ስለ ዘጋጥም ዳንኤል ቀልጢፉ ነቲ ዝተባህሎ ይገብሮ የተግብሮ። ብልጫታቱ ማለት እዩ። ካልእ ከዓኒ ፍሉይ ብልጫ ዓይኒ ከኣ ኣሎ። ነቲ ቦክሴር ጥራሕ ኣይኮነን ንርኢ፣ ነቲ መጻወቲ ጥራሕ ኣይኮነን ንርኢ። ነቲ ሴኮንዲኖ ዘሎ፣ ነቲ ናቱ ኣማኻሪ ናይቲ ኣንጻር ናትካ እንታይ ይብሎ ኣሎ፣ እንታይ ይዛረቦ ኣሎ፣ ቀልጢፉ ናይ ምስኣል። ፕላስ እውን ኣብቲ ኩሉ ነገር ዝገብሮ ዘረባ ንዓኻ ሰምዓካ፣ እቲ ፍሉይ ነገር ባ ንዓኻ ሰምዓካ ነቲ ሰምዕ። ከም ፍጥረትና ኣብ ካልእ ሓደ እንድሕር ተዛሪብካስ ናብኡ ኢኻ ዳይሬክት፣ በተለይ ኣብቲ ስፖርት ዘለኻ ምስቲ ዋዕዋዕ ዳንኤል እንታይ ተገይሩ፣ እንታይ ተባሂሉ፣ እንታይ ነዛ መድረኽ ብምሉእ ኣቋጻጸረ። እቲ ፍሉይ ናቱ ክስታይ ማለት እዩ። ቀልጢፉ ሰምዕ ኣብ ትሬኒንግ፣ ቀልጢፉ የተግብር። እቲ ቀልጢፍካ ትፍትኖ፣ ክትፍትኖ ተኾንካ ትመሃር ምሽ ሓንቲ ፍልይቲ ቴክኒክ፣ እንታይ ትገብር? ኣብ ገዛኻ፣ ኣብ ገለ ቀልጢፍካ ኣብ ተግባር ኣይተውዕላን ኢኻ። ቀልጢፍካ ቀስ ኢልካ ከይትፈሽል ኢልካ። ዳንኤል ቀልጢፉ ሽዑ እዩ ስታይ ዝገብራ። በዚታት እቲ ናቱ ስታይ ነይሩ። እቲ ጽቡቕ ነገሩ ማለት እዩ፣ እቲ ብልጫታቱ። ኣብቲ ድኽመታት ከኣ ተሪኢኻ ከኣኒ ብደይ ድኽመት መቸም ሰብ የለን፣ ማለት ሙሉእ ሰብ የለን። ዳንኤል ከኣኒ ነዚ ትሬኒንግ ክትሰርሕ ከለኻ ንሕና ሕጂ ቀዲምና ንዳለወሉ ከለና፣ ቀዲምና ክንሃልክ ከለና እሱ ኣብ ትሬኒንግ ብዙሕ ክስታይ ይገብር። ኣብ ሓጺር ግዜ መጺኡ እዩ ናባኻ ክስታይ ዝገብር። ብዙሕ ኣይሃልኽን እዩ፣ ከምቲ ንስኻ ትሃልኮ ኣይሃልኽን እዩ። እዚ ኸኣ ተደሃልኽ ነይሩ ስታይ ምስ ኮነ ኢኻ ትብል። ከምቲ ንሕና ንሰርሖ ክንዳና ከማን ኣይሰርሕን ነይሩ። ግን ምጽእ ኢሉ እንታይ ገብረካ? ንስኻ ብዙሕ ብዙሕ ትሬኒንግ ከይድካ ትጸንሕ፣ እሱ ምጽእ ኢሉ መንጎ እቲ ደሓን ከርክበሉ እየ በሃላይ እዩ ነይሩ። ንኾን ንግሆ ዋላ ፉቲ ንግሆ ክትከይድ ከለኻ እውን ክብገስ ከሎ ኣይብገስ እንተ ደይበጊስካዮ ዝተበገሰ እዩ። እዚታት ከኣ ነይሩ እቲ ድኽመታቱ። እቲ እንታይ ዳንኤል እንታይ ኢላቶ መሰለካ? የስተውዕል። ቡኮ ርኢ። ኣንታ ከውድቆ እዩ፣ ከውድቆ እዩ እንዳበልካ ዘረባኻ ከይወዳእካ ከሎ እዩ ትድርብዮ። ክትሪኦ እኮ እቲ ነብሲ ኖርማል እዩ ናቱ፣ ቀጢን እዩ። ግን እታ ንፈልጣ ኣላ፣ ሓቦ፣ ድፍረት ኣሎ። ድሓር ከኣ ቦክሲን ተዓሊሙ እዩ። እቲ ተዓለሞ ኣብ ግብሪ እዩ ዘውዕሎ። ተጓሳጣይ እኮ ኩሉ ዕለም እዩ። ዝርስዕ ሰብ ኣሎ። ከም በዓል ዳንኤል፣ ከም በዓል ዮናስ ኣይርስዑን። ኣብ ቅድሚኡ ኮይነ ከዚ ታሽሙ ኮይኑ። ተረዲእካ? ፍሉጣት ፍሉያት እዮም ነይሮም እቶም ተጓሰጥቲ። ዳንኤል ወዲ ኣፍሮ ኣባል ሃገራዊት ጋንታ ኤርትራ ብምዃን 20 ዝተፈላለዩ ናይ መኸተ ጉስጢ ዓወታት ኣመዝጊቡ እዩ። ንሱ ኣብ ናይ መኸተ ጉስጢ ታሪኹ ካብ ዘካየዶም 117 ግጥማት 107 ግዜ ክዕወት እንከሎ፣ ሓደ ግዜ ማዕረ ተፈላልዩ፣ ትሽዓተ ግዜ ድማ ከም ዝተሳዕረ ሰነዳቱ ይሕብሩ። ሓደ ተጓሳጣይ ምስኡ ተጻዋታይ እንድሕር ዛሕለ ርእዩ ይኸፍኦ። እቲ ቦክሰር እንድሕር ዝሒሉ፣ ገሊኦምስ ክስታይ ይኾኑ ነይሮም፣ ዝበጽሖም ምሽ ስዕረቶም ስለ ይፈልጦም ብኣ ክሓልፎም ግድን ኣብቲ ዕጫ ኢኻ ትረኣብ። እንድሕር ዝሒሎም ኣኺሉ ቅጥቅጥ ኣብሎ። እንድሕር ረሲኖም ነብሪ ቅየር። እንድሕር ፈሪሖም ኣኺልዎም። ሕጂ ምስ ዳንኤል እንታይ የዋጽእ ነይሩ? የዋጽእ ምግዳፍ እያ እውን ነይሩ። ቦክሲንግ ኮፍ ኢልካ እምበር ምስ ዳንኤል ምጽዋት ማለት ሽግር ምምጻእ። ሕጂ ከም ነይሩ ብዙሕ ጸወታታት ከኣ ይዕወት፣ የሐጉሰና ነይሩ። እዚ ምቕሉልን ፍሽኽታ ከም ዘይፍለዮን ዝዕለለሉ ወዲ ኣፍሮ፣ ብፍላይ ንደቂ ገዛውቱ ፍቕሪ መኸተ ጉስጢ ንኽሓድሮም ብዙሕ ኣበርክቶ ከም ዝገበረን ብጽልኡ ብዙሓት ሃገር ዘጸውዑ ተጓሰጥቲ ዘፍረየን እዩ። እዚ ሓደ ካብቲ ብኽብሪ ዘጸውዖ ተግባራቱ እዩ። ምስ ዳንኤል ሌላ መኣስ ይመስለካ? ኣነ 77፣ 83 ከባቢ ይመጽእ ነይሩ፣ ንኤርትራ ወኪሉ መጺኡ ይጻወት ንሪኦ ነርና። ንሕና ኣብቶም ናሽቱ ነርና ኣብታ ሰዓት መጺኡ ክጻወት ክንሪኦ ከለና፣ እንዲ ኣነ ይገርመኒ ከመይ ዓይነት ተጻዋታይ ምዃኑ። ኣነ ንሰብ ክትዛረበሉ ምስ በዓል ካስከለይ ተቀራርቦ እያ። ኩሉ እቲ ጸወቱ፣ እቲ ቁመኑን ገለን ገዲፍካ፣ እቲ ቀጢን ምዃኑ፣ ደቂ ምዃኑ ገዲፍካ፣ እቲ ጸወቱ ብምሉ ምስ በዓል ካስከለይ ዋላ ሓንቲ ክትፈልዮ ኣይትኽእልን። ብጣዕሚ ሓያል ተጻዋታይ እዩ። ሕጂ ኣብቲ 83 ከባቢ ማለት እዩ ዝሪኦ ዝነበርኩ። ኣብተን ንኤርትራ ወኪሉ መጺኡ ክጻወት ከሎ፣ ኣነ እንዲ መንም ኣብኡ ዝቀርቦ ሰብ ኣይነበረን። ዝኾነ ሰብ ድማ ከም ክፍለ ሃገር ይርእዮን ስለ ዝነበረ ንኤርትራ፣ ነዚኦምስ ክንስዕሮም ኢና ድብል ነይሩ ኣዲስ ኣበባ። ግን ካብ ኩሎም ክፍለ ሃገር እቲ ዝሓየለ ናይ ኤርትራን ካብ ኤርትራ ድማ እቲ ፍሉይ ዝኾነ ዳንኤል ወዲ ኣፍሮ ነይሩ። ዳንኤል ወዲ ኣፍሮ ብቦክስ ጥራይ ከይኮነስ፣ እሱ ብለውሃነት፣ ንሰብ ዘሎ ምቅራብ፣ ፍቅሪ። ኣብ ኢትዮጵያ እኔ እንዲ ዳንኤል ደይፈትዎ ሰብ ኣሎ ኢልካ ክትዛረብ ኣይትኽእልን። እስካብ ሕጂ ብዛዕባኡ ወላ እቲ ዝተሰውኣሉ ግዜ ከመይ ከመይ ኢሎም ተኣኪቦም ብዛዕባኡ ዝዝክሩ ሰባት እዮም። ኩሎም እቶም ኢትዮጵያን ቦክሰራት ዝነበሩ፣ ቲፎዞ ዝነበሩ፣ እስካብ ሕጂ ድረስ። ኣነ ሕጂ ብ86 ኣጋጣሚ እሱ ንኤርትራ ወኪሉ መጺኡ፣ ኣነ ንኣዲስ ኣበባ ወኪለ ኣብኣ ጸወታ ነይሩ። እተን ጸወታ ኣርባዕተ ጸወታ ኣነ ኖካውት ሰይረ፣ እሱም ኣርባዕተ ጸወታ ኖካውት ሰይሩ፣ ክልቴና ገጢምና። ኣነ ሕጂ ኤርትራዊ ምዃነይ ብዙ ኣይፈልጥን እዩ። ኣነ እውን ብዛዕባኡ ማለት ኤርትራን ገለን ዝበሃል ብዙ ክስታይ ኣይነበርናን። ኣጋጣሚ ፋይናል ምስኡ ተራኺብና። ፋይናል ብ51 ኪሎ ግራም ማለት እዩ። እቲ ክብደቱ ብሓንሳብ ነርና ምስኡ ክልቴና ተጻዊትና። ኣጋጣሚ ወዲ ያሲን ነይሩ ኣሰልጣኒኡ። ክልቴና ብጣዕሚ ትጽቢት ዝነበሮ ጸወታ ነይሩ። እንዳተጻወትና ከለና ኣብ ሳልሳይ ዙር ከባቢ ኣጋጣሚ ካብ ሪንግ እሱ ናይ ክሃርም ክብል ኣነ ክሰልጥ ክብል ገመድ ተበቲኹ ድሕሪት ወዲቐ። ድሕሪት ወዲቐ ካብኡ ሰብ ው ይብል ነይሩ። ዳንኤል ኣውዲቖ፣ ዳንኤል ኣውዲቖ ይብል ነይሩ። ግን ሸዓ ኣነ ብገመድ እያ ተበቲኸ ወዲቐ። ተስኤ ተጻዊተ፣ ወዲ ያሲን ድማ ብጥልያን ድዩ ብትግርኛ ድዩ እንዳተዛረቡ ኣጆኻ በሎ ድገሞ ገለ ገለ እንዳበለ ሽዓ ኣጋጣሚ ብነጥቢ ዳንኤል ተዓዊቱ ማለት እዩ። እሱ ናይ ወርቂ መዳልያ ወሲዱ፣ ኣነ ናይ ብሪ መዳልያ ወሲደ። ብጣዕሚ ኣነ ናይቲያ ግዜ ትዝከረኒ እያ። ክንደይ ጀነራላት ክንደይ ሚኒስተራት ዝነበርሉ ፀወታ እዩ። ኣባል 10ይ ዙርያ ሃገራዊ ኣገልግሎት ዝነበረ ዳንኤል ወዲ ኣፍሮ ኣብ 2000 ዓመተ ምህረት እዩ ሃገራዊ ግቡእ ኣብ ምፍጻም ከሎ ብሕማም ተሰዊኡ። ስነ ስርዓት ቀብሩ ድማ ብኣሽሓት ዝቑጸሩ መቕርቡ ኣፍቀርቲ ስፖርትን ኣባላት ሓይልታት ምክልኻል ኤርትራን ኣብ ዝተረኽብሉ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ኣነ ኣብ መስዋእቱ ጥራይ ከይኮነስ ሓሚሙ ከሎ ሽዑ ይመላለስ ነይረ ኣብ ገዝኡ። ኣብ ገዝኡ ይኸይድ ነይረ፣ ሆስፒታል ክድቅስ ሆስፒታል ይኸይድ ነይረ። ተመላሊስና መወዳእታ ግን ካብ ዓቕሚ ንላዕሊ ኮይኑ ምስ ተሰወአ እንዲ ኣነ ከምዚ ዓይነት ሓዘን የለን። ኣነ ኣብ ርእሰይ ብጣዕሚ ክስታይ ኣቢሉኒ፣ ብጣዕሚ ተሰሚዑኒ። ወላሂ ስቕ ኢሉ ንብዓት ዘረር ይብለኒ ነይሩ። እንታይ እሞ ክብለካ፣ ናይ ብሓቂ ከምዚ ካብ ነብስኻ ተሓኺኹ ዝኸደ ሰብ ከምኡ እዩ ዝመስል። ዳንኤል፣ ዳንኤል ከም ዳንኤል ተጓሳጣይሲ እንድዒ ኣነ ኣባና እዩ ብዙሕ፣ ኩሎም ንፉዓት እዮም ክብለካ። ከም ዳንኤል ግን ኣጆኻ ወዲ ያሲን እንዳበለ ይኣቱ። በቃ ኣነ ከምዚ ጽሉል ይኸውን ነይረ። እቲ ይኸይድ ናብቲ ይኸይድ ናብቲ። ደርብዮ ይብሎም ገሊኦም። ወላ እቲ ሓደ ኢደይ ዝሃብክዎ፣ ስለዚ ብለካስ ሓሊፉ ተልዕሉ ዘሎ ጽቡቕ እዩ። ከም በዓል ዳንኤል ኣበይ ይርከቡ? ዳንኤል፣ ዳንኤል። ናይ ዳንኤል ብጣዕሚ ኣብታ እዋን እቲኣ ሃንደበት ኣብ ካሊእ ኢና ነርና። ሕጅስ ኣብ ናይ ወያነ ከቲትና ኢና ነርና። ብገለ ገለስ እቶም ኣሃዱተይ፣ ኣሃዱ ናተይ ሰሚዖም ስለ ቀጻሊ ዝዝክሮ ከማን ነታ ጋዜጣ ክስታይ ገይሮማ ማለት እዩ። ኣነ ሰማዕኹን ነይረ። ድሓር ከምዚ ከምዚ ወዲ ኣፍሮ ተሰዊኡ ምስ በሉኒ፣ እንዲ እንታይ እሞ ክብለካ፣ ብጣዕሚ ሓዘን፣ ከቢድ ሓዘን ተሰሚዑኒ። ዋላ ገርመካ እዩ፣ ብጣዕሚ ናይ ዳንኤልስ ከቢድ ሓዘን ተሰሚዑኒ። ብሉጽነት ተጓሳጣይ ስዉእ ዳንኤል ወዲ ኣፍሮ ወትሩ ተዘካሪ እዩ። ከም መርኣያ ዝኽሩ ድማ ካብተን ድሕሪ መስዋእቱ ዝተመስረታ ኣርባዕተ ክለባት ቦክሲንግ እታ ሓንቲ ብስሙ እያ ትጽዋዕ። ኣባላት ናይታ ጋንታ ዝኾኑ ተጓሰጥቲ ድማ ታሪኽን ትብዓትን ዝሓዘሎ ዛንታ ዳንኤል ወዲ ኣፍሮ ተነጊርዎም ከም ዝስልጥኑ ኣሰልጣኒ ናይታ ጋንታ ዮናስ ኣረፋይነ ኣብ መወዳእታ ይገልጽ። ሕጂ ንሕና ድሕሪ መስዋእቲ ዳንኤል፣ ኣብ ሓንጎልና ተመላሊሱ ንዳንኤልስ፣ ክትገብሮ እንተኾንካ ሽሙ ክዝከር ኣለዎ። ሽሙ ክዝከር ኣለዎ ኢልና ሓንቲ ጋንታ፣ ኣርባዕተ ጋንታ ቆይምና ነርና ኣብዚ። ኣብተን ኣርባዕተ ጋንታ ሓንቲ ብሽም ዳንኤል ወዲ ኣፍሮ ትብል ጋንታ ሒዘ ማለት እዩ። እታ ጋንታ ኣቑመያ፣ ዳንኤል ወዲ ኣፍሮ ትብል ሎጎ ናታ ተዋሂባ፣ ብኣ ንኸይድ ነርና። ኣብኣ ትመጹ ተጻወትቲ ንፉዓት ናይ ዳንኤል እንዳነገርና፣ ናይ ዳንኤል ክስታይ እንዳገበርና፣ ብዙሓት እውን ንፉዓት ነፍሪ ኣለናን ብዙሓት ቦክሰራት እውን ኣፍሪናን ሕጂ እውን ኣለዉ። እታ ሽም ናይ ዳንኤል ጋንታስ ኣላ፣ ዳንኤል ኣፍሮ ትብል ኣላ ስጋዕ ሕጂ።